ሰላም ተኸታተልቲ YH Sound Production ከመይ ትኾኑ ኣብ ዘለኹሞ ሰላም ክትህልው እናተመነኹ ቀፂለ እዚ ቪድዮ ናብ ብዙሓት መታን ክባፃሕ ላይክ ጌርኩም ክትጅምሩ ከምኡውን ሰብስክራይብ ዘይገበርኩም ሰብስክራይብ ክትገብሩ እናተማሕፀንኩ ሰናይ ምክትታል ተኸታታሊት ልብ ወለድ ዛንታ ማሕላ ፍቕሪ 14 ክፋል ካብዚ ሓለፈ ዲያና ድማ ብውሽጣ እንኳዕ ደኣ ካብ ዝፀገም ተገላገልኩ እምበር ሕጅስ ወላ ዳግማይ እስርን እናበለት እያ ምስ ነፍሳ ትዕልል ዝነበረት ሳሙኤል ሓዋ ድማ ብኣንጻሩ ዳግማይ ንኸይትእሰር ብውሽጡ ሕማቕ ነበረ እቲ ሓላፊ ግን እቲ ዝነበረ ኩነታት ምስ ዕለል እውን ባዕሉ ምስ መዘኖን ኦኬ እሞ ሕጂ ሓንሳብ ደደገ ክፀንሑ ምስ በለ ድማ ሰለስቲኦም ሓፍ በሉ ኖ ዲያና ሓንሳብ ኮፍ በሊ ምስ በላ ኸኣ ሰለስቲኦም ድማ ክሳዶም ጠውዮም ናብቲ ሓላፊ ማለት ፖሊስ ብኣትኩረት ጠመትዎ ኣብ ዝብል ኢና በፂሕና ነርና እንሆ ድማ ሎማዓንቲ መበል 14 ክፋል ጀባ እብለኩም ንዲያና በይና ምስ ኣትረፋ ድማ ከም ዝበላ ምዚ ኣጋጢምክ ዘሎ ናይ ምንጻል ጥንሲ ኣብዚ እውን ብዙሕ ዘይተኣሰርክዮ ብሕጊ መሰረት ከምዚ ተበይንልክሎ 50,000 ናቕፋ ከፊልኪ ዋሕስ ጌርኪ ክትወፅእ ተፈቒድልክሎ ብዘይካ እዚ መፀዋዕቲ ኣብ ዝሰደድናልኪ ጊዜ ክኽቢርኪ ክትመፅለኪ ሕጂ ግን ምስ ሓውኺ ተዘራረቢ ዋሕስኪ ክሳብ ዝመፅእ ኢሉ ናብታ ሳራ መሓዝኣ ዘለታ ዘይኮነስ ኣብ ካልእ ክፍሊ ክትፅንሕ ምዃና ሓበራ ብድሕሪ እዚ ንብዓታ ጀረብረብ እናበለት ንሳሙኤል ሓዋ ኩሉ እቲ ፖሊስ ዝበላ ነገረቶ ሳሙኤል ብምግራም 50,000 ኢሉ ብስምዒት ጨጉሩ እናመንጨጨ ድሓንስ ክበሊ እናበለ ካብ ስምዒት ውፅእ ኢሉ ድማ እንቋዕ ብዋሕስ ንኽትወፅእ እውን ኣፍ ከዱልክ ኢሉ ኣረጋግኣ ድሕሪ እዚ ድማ ንሳ ናብታ ፀባብ ገዛ መእሰሪ ሳሙኤል ከዓ ነዛ ዝነብሩላ ከተማ ማይ ዓይኒ ብሓሳብ ንኹላ ኾለላ ድሕሪ እዚ ናብ ሓደ ቤተሰቦም ሰብኣይ ብምኻድ ንኹሉ ትፀገም ነጊሩ ኣብ ገዝኦም ዝነበረ 30,000 ዝኸውን ገንዘብ እቲ ዝተረፈ ከዓ ካብቲ ቤተሰብ መሊኦም ተዋሒሶም ንኸውፅዋ ናብ ዲያና ኣምርሑ ኣብኡ ምስ በፅሑ ድማ ካልኣይ ግዜ ከይትድገምን ኣብ ዝፀውዕዋ ንኽትመፅን ፈሪሞም ፋይል ናይ 50,000 ዝኸፈልሉ ሒዞም ምስ ዲያና ንገዝኦም ተመለሱ ባሕሪ ድማ ፀጋማይ ኢዱ ተጀኒኑ ምስ ብፆቱ ድሕሪ ምፅናሕ ኩሎም ገዲፎም እውን ጉዕዞኦም ቀፀሉ ባሕሪ ግን ዝኸፍለሉ ስለ ዘይብሉ ንዕድሉ እናማረረ ዝኣተወ ሽግር መውፅኡ ስኢንሉ ምስኡ ዝመፁ ገለ ብሰላም ይኣትዎ ገለ ድማ ናይ ሞት ዕጫዩ ዘጋጥሞም ዝነበረ ባሕሪ ግን እንተስ ብሰላም ከኣቱ እንተስ ዕጫ ናይ ሞት ከጋጥሞ ካብታ ዝነበረ ካንሸሎ ክወፅእ ግን ዕድል ኣይረኸበን ኣይኮነን ደስ ሰብ ፍጡር ክቕመጣ እንስሳ እኳ ክተስፍረላ ዘይትብህግ ኣጉዶ ዝመስል ዘለወይቱ ዝነብሮ ዝነበረ ቦታ ኮለል ክብል እዩ ዝውዕል እታ ጥዒቲ ኢዱ ብዝባኑ ጠውዩ ሓኸፍ እናበለ ምኽንያቱ ኣይኮነን ንምሕፀብ ነብስኻ ዝኸውን ማይ ንኣፍካ እኳ ንጋዶ እዩ ብምሒር ሓካኪንን ጭንቀትን ነብሱ ተበሊዑ ዘይምስል እዩ መሲሉ ሜላዊት እታ ጭንቀቱ ተቃልል ዝነበረት እውን ገዲፋቶ ጉዕዞ እያ ቀፂላ ሓሳባት ኣኻኺቡ ካብን ናብን እናኳማስዐ እዚ ኩሉ ሽግር ገጢሙኒ ዘሎስ ዲያና ፍቕረይ ትፈልጦ እንተትኸውንስ ገለዶ መፈትሐት ለይ ኔራ ትኸውን እናበለ ከዓ ብትካዘ ተባሒቱ ዓለም ብከፋሓ ንዕኡ ግን ክንዲ ዕንቁ ኮይና እያ ፀቢባ ተረኣያቶ ዲያና ምስ ሳሙኤል ሓዋ ድማ ንገዝኦም ምስ ተመለሱ ሳሙኤል ንዲያና ምንኣሳ ክንሱ ብኣተሓሳስባን ተመክሮ ናይ ህይወትን ግን ሰማይን ምድርን እዮም ስምዕንዶ ዲያና ሓፍተይ ብዕድመ እኳ ምዕባይ እንተኾንኪ ብኣተሓሳስባ ግን ዝነኣስኩ ኮይኑ እዩ ተሰሚዕኒ ድሓን እዚ እሞ ንግደፎ ንዓይ ከም ሓውኺ ትፈትውኒ እንተኾንኪ ሽግር ገዛና ብዘይካይን ብዘይካኽን ዝፈትዖ የለን ስለዚ ናብዚ ሽግር እዚ ዘብፅሓኪ ዘሎ ምኽንያት ኣስፊሕ ክንገርኒ እንተዘይኮይኑ ትንስኺ ሓወይ ትብልዮ ኣይኮንኩን ኢሉ ብስምዒት ዝተሓወሶ ዘረባ ኣዋጠራ ዲያና ኖ እንታ ሳማ ሓወይ
كم بايتبل لعلها حوي زبلة يبلين كتفلتو خاب دلها جن نزي مسليلا خابز دقيقة كساب زفرية زقوانا فاز أجمن كرهنت نايلبا كم زقدعن مس بحري كم زنبرة ليل أمن أبرهت له ساميل بطعم تقرمه نتن فيل زبلاج حمو إنا وطته مبا أما حج خد أنت يقدو زخلو مج وملقع كدوين وزي مسلام سيلكس داغما يتسفا زي بلي هوات كتمرحي نبحري أي كوزكيان زاقي بلا ديانا أنت سامحوي زفقري مسكري نقرو مقرت فقرت سحتخ أي بلكاني سامي حجها أكلت تجزي زاربن أما حلا فقر زأمن سبي نبحر خا بطعم يزفقرو سلازي أيدل يكن يزبل قال كاب أفو خساب زي سمعكو ننايت المتوسانة أي هو خني كم فقاد فتار دما كلاي زي تراخيبنا مقر هيوت ناي فقر خنا حلفيو اتناتي تمني ساميل دو بلب سمعت أما بيناي مسرت دس بأخ جمر سلا فقري لهم أيرتيكيت قريزون كسدخي بلا ديانا أب قربا زنبرا نبعت جربرب النابلت سامي الحو بزي كان السخا زرد علي سبيب الليل مستدرانا خونا مسكالة ترادا ديكا قعزو هيوتي تمقرو نسخا ترايخا نبحرت أليمون مسكالة هيوت كمرح زي حسابي ولا دا أقل كدانا ينأسر كم تكب أمبر أما هساني فريزاريو تخيلو أب زنبرس سب أي مخاني يزعمن النابلت زرب أخي ودت نسدرኦም ሚስኮል ገይሮም ሎም ስለ ዝቆነዩ ቴሌፎኖም ኣብ ጅባስ ኣብ መከላ ብትሑት ድምፂ ቫይብሬት ጌራ ትዝዝ ኣበለቶ ዲያና ብስምባደት ሰምሓወይ በዓል ባባ እንተኮይኖም በጃኻ ዲያና የለን ብሎም በለቶ ሳሙኤል እዋ ምሳይ ከለኸስ ከምኡ ክብሎ ምስ በላ እዎ ሳሚ እንታይ ይኽብሎም ኣነ ዘይምህላው ይሕሸኒ ኢላ ደነነት ሳሙኤል ቴሌፎን ተቐቢሉ ምስ ኣቦኡ ምስ ትነዊሕ ግዜ ስለ ዘይተራኸቡ موق علالي علالمو ديانا حفتخا خدا كميالا تليفون أبينا دي زي دولنا مسبلو ساميل ديانا دحانيا هو تليفون قاطع عتيانيرا إلو ملسولو ماما خدا عندي ديحر مبال ملو سلامتا ملوات ناي ديانا حفتو حلافنة وسيدو كل زقات أمات أقم نبو أعللو هو أنا دي لازقي نزدي خرفح زول زلخو كبريز أنت تسرحن بأر سريحة صبو جيرا زاقوالي النابلة أستحق أرسحقو ساميل أسعباب بلون نايديانا تلقي حمزو خفلو وغنزبن نعوم مأتوب موتن زخونم غنزب دما مع رسب عشح زخون بنا قصد دلوم كنزلو حبرم أبوهم كأت الليل النابلة نسخم تاجيركم أنا يبدلنيا نعاكم قريفة عدوبانا من باري نشكر أفافيت غزاي كفيتة قريفة النابلة بسمعت حباس قطع والعرق بني مسبولو ديانا أبقون حوا خوينات تسمع سلز نبرت نبعتها بشار بقارنا درزت أقدمه بجها سامحوي كرخكو مايك إلني سلز بلوتو سامي إلدما النابلة ناب ديانا قصود أمتمو ديانا دما أولا إلو تلفون كير راخبا بفرحيت عنيدا قبرا يحفيروا عينا سمسم من نابلت أو ويلا بقى أداوة أفا حزت سلام كما يصنعكم كورات تخاتلتي حرايم بار نايلوم زنبرت 14 خفال نز تمثل نسخهم كان زمدب سمعكم تفاتيخما ناكم السمعوا أعرختكم ويكا محازتكم كسدلهم المحزن أبزغ الصل 15 خفال حزالكم كساب زمتسكا سلام